ሰላም፣ ከመይ ተምስዩ ክቡራት ሰማዕትና? ንሎሚ ረቡዕ ምሸት ዝተዳለወ ዜና እንሆ። ዜና ሒዘ ቀሪበ ዘለኹ ዳናይት ተስፋዝጊ። በርእስታቱ ክፍልም። ጸገም ዝስተ ማይ ከተማ ኣስመራ ንምፍታሕ ዕቱብ ጻዕርታት ይካየድ ኣሎ። ኣብ ንኡስ ዞባ ኣራዕታ ውዳቤ ደቂ ኣንስትዮ ንምሕያል ይስራሕ ኣሎ። ኣብ ዞባ ማእከል ጥዕና ተምሃሮ ንምክትታል ዝሕግዝ ስልጠና ንልዕሊ 170 መምሃራን ተዋሂቡ። ቻይና ቁጠባ ዚምባብዌ ንምብርባር ክትተሓጋገዝ ምዃና ሓቢራ። ፕሬዚደንትታት ሩስያ፣ ቱርክን ኢራንን ኣብ ጉዳይ ሶርያ ዘትዮም። ዝርዝራት ዜና። ጸገም ዝስተ ማይ ከተማ ኣስመራ መሰረታዊ ፍታሕ ንኽረክብ ምምሕዳር ዞባ ማእከልን ካልኦት ዝምልከቶም ሃገራውያን ኣካላትን ዘካይድዎ ዘለዉ ኣብ መድረኻት ዝተኸፋፈለ ዕማም ብጽቡቕ ይግስግስ ከም ዘሎ ተሓቢሩ። እቲ ብልዑል ሱታፌ ህዝቢ ዝሰላሰል ዘሎ መደብ ምስራሕን ምውዳድን መዋህለሊ ማይ ኣጋነ ኣብ በረኽቲ ቦታታት፣ ምኹዓት ካናሌታት፣ ምዝርጋሕ ሻምብቆታት፣ ምህናጽ መከፋፈሊ ቦታታት፣ ከምኡውን ምውዳድ መዐደሊ ነቑጣታት ኣብ ገለ ቦታታት ከም ዘጠቓልል ኣብ ክፍሊ ማይ ዞባ ማእከል ሓላፊ ጨንፈር ጽሩይ ማይ ኢንጂነር ኪዳነ ክፍለ ኣስመራ፣ ሓዝሓዝ፣ እንዳ ቆርቆስ፣ ቀሓውታ፣ ፎርቶን ዓድቀን ነፍሲ ወከፉ ክሳብ ኣስታት 6800 በርሜል ዝሕዝ 21 ዓበይቲ ኣጋንእ ከም እተዋደደ ዝሓበረ ኢንጂነር ኪዳነ፣ መስርሕ ምዝርጋሕ ዓበይቲ ሻምብቆታትን መከፋፈሊ ማእከላትን እውን ክዛዘም እንከሎ፣ ገለ ግን ገና ኣብ መስርሕ ከም ዘሎ ኣብሪሁ። ንምምሕዳራት ንኡስ ዞባ ኣባሻውልን ኣርባዕተ ኣስመራን ዘገልግል መስመራት ከም እተፈተነን ዕዉት ውጽኢት ከም እተረኽቦን ጠቒሱ ድማ፣ ኣብ ዝቕጽል ክልተ ንምምሕዳራት ንኡስ ዞባ ኣባሻውልን ኣርባዕተ ኣስመራን ዘገልግል መስመራት ከም እተፈተነን ዕዉት ውጽኢት ከም እተረኽቦን ጠቒሱ ድማ፣ ኣብ ዝቕጽል ክልተ ኣዋርሕ ምሉእ ብምሉእ ንምዝዛሙ ብውህደት ይስራሕ ከም ዘሎ ኣነጺሩ። ሓላፊ ፕሮጀክት ስርሓት ኣጋነ ኣቶ ሰመረ ታረቀ ብግድኡ፣ ኣብቲ ስራሕ ዝሳተፉ ዘለዉ መንእሰያት ንዘርእይዎ ዘለዉ ተወፋይነትን ብህዝቢ ንዝግበረሎም ዘሎ ምትብባዕን ብምሙጋስ፣ ንናይ ምግባር ዓቕሚ መንእሰያትና ዘረጋገጸ ኣድማዒ ስራሕ ከም ዝኾነ ኣነጺሩ። ኣመሓደርቲ ንኡስ ዞባታት ኣብ ዝሃብዎ ሓበሬታ፣ ዛጊት ተሰላሲሉ ዘሎ ዕማም ኣብ ቀረብ ማይ ዝጸንሐ ጸገማት መሰረታዊ ፍታሕ ዝረኽበሉ እዋን ርሑቕ ከም ዘይኮነ ዘነጽር ምዃኑ ብምሕባር፣ ህዝቢ ንዝዋደደሉ ዘሎ ፕሮጀክትታት ብውሕሉል ኣገባብ ክጥቀመሉ ኣዘኻኺሮም። ኣብቲ ዕማም ዝሳተፉ ዘለዉ ሞያውያን መንእሰያት ብጊደኦም፣ እቲ ዕላማ ንጹርን እዋናውን ስለ ዝኾነ፣ ኣብቲ ዝወጸሉ ናይ ግዜ ገደብ ተዛዚሙ ህዝቢ ንኽርህዎ ብትግሃት ይሰርሑ ከም ዘለዉ ገሊጾም። ድሮ ካብ መንበሪ ገዝኦም ጽሩይ ማይ ክሰትዩ ከም ዝበቕዑ ዝሓበሩ ነበርቲ ድማ፣ እቲ ዓማምን መሰረታዊ ፍታሕ ዘምጽእን ስራሕ ክሳዕ ዝዛዘም ኩሉ ካብኣቶም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ኣራዕታ ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያልን ተጠቃምነተን ኣብ ዝረሓቡ ዕድላት ንምዕባይን ብቐንዱ ኣብ ምሕያል ንቕሓትን ውዳቤን ዘተኮረ ንጥፈታት ይሰላሰል ከም ዘሎ ሓላፊት ሃማደአ ኣብ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ጸዊዓ። ኣብ ዓድታት ዓሳ ጋላ፣ ኣዩምን፣ ኢጊሮልን ሓመርትን ምስ ዓበይቲ ዓድን ደቂ ኣንስትዮን ኣብ ዝገበረቶ ርክብ ወይዘሮ ሳዕድያ፣ ተሳታፍነት ደቂ ኣንስትዮ ኣብ ትምህርቲ ዝዓበየሉ ባይታ ንምፍጣርን ዘጋጥሙ ማሕበረ ቁጠባዊ ሽግራት ንምብዳህን ወይዘሮ ሳዕድያ ኣብ መወዳእታ፣ ኣብዚ ዓመት እዚ ንቕሓትን ውዳቤን ደቂ ኣንስትዮ ንምድንፋዕ ዝዓለሙ ሰፋሕቲ መደባት ክካየዱ ምዃኖም ብምግላጽ፣ ተራ ዓበይቲ ዓድን ጸለውቲ ኣካላትን ክዓዝዝ ተማሕጺና። ጨንፈር ሚኒስትሪ ትምህርቲ ዞባ ማእከል ጥዕና ተምሃሮ ንምክትታል ዝሕግዝ ስልጠና ንልዕሊ 170 ኣለይቲ መምህራን ወዲቡ። እቲ ዕላማ መምህራን ብዛዕባ ኣብ ዓይኒ፣ እዝኒ፣ ጎረሮን ቆርበትን ዝኽሰቱ ጸገማት መባእታዊ ኣፍልጦ ሃልይዎም፣ ንወለድን ሰብ ሞያ ጥዕናን ቅልጡፍ ሓበሬታ ዝህብሉ ባይታ ንምጥጣሕ ምዃኑ ሓላፊ ምክትታል ጥዕና ተምሃሮ መምህር ኤፍሬም ስዩም ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይን ኣብ ሆስፒታል ሓሊበት ክኢላ ሕማማት ቆርበት ዶክተር ሹማይ ኣብረንዮስን ኣብ ዝሃብዎ ኣስተምህሮ፣ ህጻናት ካብ ሕማማት ንኽድሕኑ ጽሬት ሰብነትን ዝምገብሉ ናውትን ንኽወሓስ መምህራንን ወለድን ተርኦም ከዕዝዙ መኺሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይና ቁጠባ ዚምባብዌ ንምብርባር ክትተሓጋገዝ ምዃና ፕረዚደንታት ክልቲአን ሃገራት ትማሊ 3 ሚያዝያ ኣብ ከተማ ቤጂን ኣብ ዝተራኸብሉ ገሊጻ። ሃገሩ ምስ ዚምባብዌ ኩሉ መዳያዊ ዝምድናታታ ንምድንፋዕ ዘለዋ ድልውነት ዘረጋገጸ ፕረዚደንት ቻይና ሺ ጂንፒንግ ኣብታ ሃገር ክትገብሮ ንጸንሐት ወፍሪ ክብ ከተብሎ ምዃና ኣረዲኡ። መንግስቲ ዚምባብዌ ጽላታት ወፍርን ቱሪዝምን ሃገሩ ንምብርባር ኣብ መወዳእታ 2017 ካብ ቻይና ልዕሊ 150 ሚልዮን ዶላር ናይ ልቓሕ ስምምዕ ከም ዝኸተመ ጸብጻባት ይጠቕሱ። ብዘይካዚ ክልቲኦም መራሕቲ ኣብ መንጎ ሃገራቶም ክካየድ ዝጸንሐ ንግዳዊ ምልውዋጥ ክዕብይዎ ምዃኖም ኣብቲ ርክብ ገሊጾም። ዝሓለፈ ዓመት ፕረዚደንት ዚምባብዌ ኮይኑ ዝተመርጸን ናብ ቻይና ናይ ፈለማ ምብጻሕ ዘካይድ ዘሎን ኢመርሰን ሙናንጋዋ ምስ ቀዳማይ ሚኒስተር ቻይና ላይደ ማዕከናት ዜና ኣቃሊሐን። ናይ መወዳእታ ዜና። ፕረዚደንታት ሩስያ፣ ቱርክን ኢራንን ሎሚ 4 ሚያዝያ ኣብ ጉዳይ ሶርያ ዘተኮረ ስሉሳዊ ዘተ ከም ዘካየዱ ተቓሊሑ። እቶም መራሕቲ ዛጊት ንዝበጽሕዎ ስምምዕ ዝገልጽ ሓበሬታ እኳ እንተዘየለ፣ ቅልውላው ሶርያ ሰላማዊ ማዕልቦ ክረክብ ከካይድዎ ንዝጸንሑ ጻዕሪ ከም ዝቕጽልዎ ግን ሓቢሮም ኣለዉ። ሩስያ፣ ቱርክን ኢራንን ሻብዓይ ዓመቱ ኣቕጺሩ ዘሎ ግጭት ሶርያ ብሰላማዊ መንገዲ ንምፍታሕ ኣብ ካዛኺስታን ተኸታታሊ ዝርርባት ሰላም ከም ዝወደባን ጽቡቕ ውጽኢት ከም እተረኽቦም ጸብጻባት የረድኡ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ጸገም ዝስተ ማይ ከተማ ኣስመራ ንምፍታሕ ዕቱብ ጻዕርታት ይካየድ ኣሎ። ኣብ ንኡስ ዞባ ኣራዕታ ውዳቤ ደቂ ኣንስትዮ ንምሕያል ይስራሕ ኣሎ። ኣብ ዞባ ማእከል ጥዕና ተምሃሮ ንምክትታል ዝሕግዝ ስልጠና ንልዕሊ 170 መምሃራን ተዋሂቡ። ቻይና ቁጠባ ዚምባብዌ ንምብርባር ክትተሓጋገዝ ምዃና ሓቢራ። ፕረዚደንታት ሩስያ፣ ቱርክን ኢራንን ኣብ ጉዳይ ሶርያ ዘትዮም። ዜና ኣብዚ ይፍጸም።